ኩሉ ሰብ ናብ ዓወታትን ሕልምታትን ክበጽሕ ዝደሊ ሓንቲ ፖዚቲቭ ወልፊ ጥራይ እያ ተድልዮ። እዛ ሓንቲ ፖዚቲቭ ወልፊ ናብ መንገዲ ዓወትን ናብ መንገዲ ሕልምታትካን ክተብጽሐካ ትኽእል ሓንቲ ፖዚቲቭ ወልፊ እያ። እዚኣ ድማ ትራስት ሚ፣ እመነኒ፣ ሓንቲ ዕድል ሃበኒ፣ ሓንቲ ንሓደ ሰሙን ዕድል ሃበኒ፣ ህይወትካን ኣተሓሳስባኻን ኮምፕሊትሊ ከም ዝቕየር። ኢማጂን ከመይ ጌርካ እዛ ሓንቲ ሰሙን ትጥቀመላ። መዓልታዊ እዛ ዝነግረካ ዘለኹ ትሪክ መዓልታዊ ተጠቂምካ ህይወትካን ኣተሓሳስባኻን ኮምፕሊትሊ ከም ዝቕየር። ትራስት ሚ፣ እመነኒ፣ ንሓደ ሰሙን ነብስኻ ዕድል ሃባ። ጀስት 1 ዊክ። እንተዘይኣሚንካ፣ ሌትስ ጎ። ሶኒ፣ እታ እንኮ ሶኒ ክንገብራ ዘለና ጀስት ቀልጢፍና ምትሳእ። ሰዓት 8 ትስእ እንድሕር ኔርካ፣ ሰዓት 7 ትስእ። ሰዓት 7 ትስእ እንድሕር ኔርካ፣ ሰዓት 6፣ ሰዓት 5፣ ከምኡ እውን ሰዓት 4 ክትስእ ኣለካ። ምኽንያቱ መዓልትኻ ዝጅምረሉ ንግሆ ስለ ዝኾነ ናይ ግድን ንግሆ ኣንጊህና ክንትስእ ኣለና። ቴሌፎን ይኹን ካልእ ዝኾነ ዲቫይስ ክንሕዝ ከም ዘይብልና፣ ጀስት ኮምፎርታብል ንቑሓት ክንከውን መታን ብርሃን ዘለዎ ልቺ ንውላያ። ሰሉስ፣ ሰሉስ ከም ሶኒ ቀልጢፍና ሰዓት 5 ወይ ሰዓት 6 ተሲና ጀስት ናይ 20 ደቂቕ ኣካላዊ ምንቅስቓስ ቅድሚ ዝኾነ ነገር ምግባር። እዛ ቀላል ወልፊ ርእሰ ምትእማንካ ክትፈጥር፣ ሓይሊ ክህልወካ፣ ኣብ ስራሕኻ ንቑሕ ኮይንካ ሪላክስ ኮይንካ ንኽትውዕል ጀስት ናይ 20 ደቂቕ ኣካላዊ ምንቅስቓስ ምግባር። ኔክስት፣ ረቡዕ። ከም ዝሓለፈ ቀልጢፍና ሰዓት 5 ወይ ሰዓት 6 ተሲና ናይ 20 ደቂቕ ኣካላዊ ምንቅስቓስ። ረቡዕ ክንገብራ ዘለና ሽኮራዊ መግቢ ወይ ድማ መስተ ደው ምባል፣ ኣብ ክንድኡ ማይ ምስታይ ወይ ድማ ፍሩታታት ምብላዕ። ኮምፕሊትሊ ዝኾነ ይኹን መግቢ ወይ ድማ መስተ ንጥዕናና ሃሳይ ዝኾነ ደው ኣቢልና ንጥዕናና ዝጠቅም ምዝውታር ወይ ድማ ምብላዕ። ምኽንያቱ ክንደይ ፕሮቲን፣ ቪታሚን ነብስና ስለ ዘድልዮ ናይ ግድን ንጥዕናና ዝጠቅም ምብላዕ ወይ ድማ ምስታይ ክነዘውትር ኣለና። ኔክስት፣ ሓሙስ። ሎሚ ራብዓይ መዓልቲ እዩ። ከም ወትሩ ቀልጢፍና ተሲና ናይ 20 ደቂቕ ኣካላዊ ምንቅስቓስ፣ ጽሩይ መግቢ ወይ ድማ መስተ ምዝውታር። ሓሙስ ክንገብራ ዘለና ንቑሓት ክንከውን፣ ርእሰ ምትእምማንና ክንፈጥር፣ ጀስት ነብስና ተሓጺብና ሓድሽ ክዳን ንቐይር። ኮምፕሊትሊ ዝነበረካ ጭንቀት፣ ትህኪት፣ ፈዘዝ ምባል፣ ትራስት ሚ፣ ክኸደልካ እዩ። ኢማጂን ካልኦት ሰባት ክዳንካ ምስ ቀየርካ፣ ምስ ሕጉስ መንፈስካ ብኸመይ ዓይኒ ከም ዝጥምቱኻ። ዓርቢ። ሎሚ ሓምሻይ መዓልቲ እዩ። ከም ወትሩ ቀልጢፍና ሰዓት 5 ሰዓት 6 ተሲና ናይ 20 ደቂቕ ኣካላዊ ምንቅስቓስ፣ ጽሩይ መግቢ ወይ ድማ መስተ ምዝውታር፣ ነብስና ተሓጺብና ሓድሽ ክዳን ቀይርና ኦረዲ ህይወትና ኣብ መንገዲ ዓወት ከም ዝስምዐና። ሎሚ ዓርቢ እውን ናይ 20 ወይ 30 ደቂቕ መጻሕፍቲ ምንባብ፣ ሓንጎልና ከምቲ ካልኦት ኣካላትና ክንሰርሕ፣ ከነንብብ፣ ክንፈልጥ፣ ክንዓቢ እዩ ካባና ዝደሊ። ከም ድሌቱ እውን ክንመሃር፣ ከነንብብ፣ ክንዓቢ ኣለና። The more you read, the more you get the knowledge mentally and physically. ኔክስት፣ ቀዳም። ሎሚ ቀዳም እዩ። ከዕርፍ እየ ዝብል ሓሳብ ክመጸካ ንቡር እዩ። ኖ። ከም ወትሩ ቀልጢፍና ተሲና ናይ 20 ደቂቕ ኣካላዊ ምንቅስቓስ፣ ጽሩይ መግቢ ወይ ድማ ምስታይ፣ ነብስና ተሓጺብና ሓድሽ ክዳን ቀይርና ናይ 20 ወይ 30 ደቂቕ መጽሓፍ ኣንቢብና ቀዳም ፕላን ናትካ ትጽሕፈሉ። ናይ መዓልታዊ፣ ናይ ሰሙናዊ፣ ወርሓዊ፣ ከምኡ እውን ዓመታዊ። ናበይ ኢኻ ክትጓዓዝ ትደሊ ዘለኻ? እንታይ እዩ ሕልምታትካ፣ ዓወታትካ ክኸውን ዘለዎ? ጀስት ራይት ዳውን ኩሉ ሓሳባትካን ክትገብሮን ትደልዮ ነገር ጀስት ራይት ዳውን። መወዳእታ ሰንበት። ናይ መወዳእታ መዓልቲ ምናልባት ኮፍ ክብል ኣለኒ፣ ክድቅስ እየ፣ ከዕርፍ እየ፣ ምኽንያቱ ሰንበት ስለ ዝኾነ። ኖ፣ ከምቲ ካልኦት መዓልታት ክትገብር፣ ኣብ ህይወትካ ድማ ወፍሪ ክትገብር። ጀስት ንወልፊ ክኾነካ ናይ ግድን ክትገብረን ክትኽእል ኣለካ። ኩሉ ናብ ዓወት ዝበጽሕ ብንእሽተይ ነገር እዩ ዝጅምር። ከምቲ ዝበልኩኻ፣ ህይወትካ ኣብ ውሽጢ ሓደ ሰሙን ክትቕየርን ክትልወጥን እያ። ስለዚ ከምተን ካልኦት መዓልታት ጀስት ንወልፊ ክኾነካ ናይ ግድን ክትገብሮ ኣለካ። ኩሉ ሰብ ናብ ዓወት ዝበጽሕ ብንእሽተይ ነገር ይጅምር። ኣይ ፕሮሚስ ዩ፣ ከምቲ ዝበልኩኻ ኣብ ውሽጢ ሓደ ሰሙን፣ ኮምፕሊትሊ ኣብ ውሽጢ ሓደ ሰሙን ክትቕየርን ክትልወጥን ኢኻ። ነዘን ንኣሽቱ ነገራት ጥራይ ጃስት ከም ወልፊ ተጠቂምካ መዓልታዊ ክትገብረን ክትኽእል ኣለካ። ከምዚ እንተ ጌርካ፣ ኦፍ ኮርስ፣ ናብቲ ክትበጽሖ ትደልዮ ነገር፣ ናብቲ ክትበጽሖ ትደልዮ ደረጃ ክትበጽሕ ዘሸግረካ የብሉን። ጃስት ነዚአን ንኣሽቱ ነገራት ቀስ ብቐስ መዓልታዊ ናብ ዝለዓለ ደረጃ ከብጽሓና ስለ ዝኽእላ፣ መዓልታዊ ክንገብረን ክንክእል ኣለና። Thank you so much በቲ ትህቡና ዘለኹም ርእይቶታት፣ ሓሳባት። ከየመስገናኩም ክንሓልፍ ኣይንደልን ኢና። ከም ወትሩ ፕሊስ ሳብስክራይብ፣ ላይክ፣ ሼር እናገበርኩም ከተተባብዑና። ሶ ናይ ሎሚ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።